ብቑዕ ህዝቢ፣ መሰረት ጸዋር ህዝቢ፣ መሰረት ቆራጽ ህዝቢ፣ መሰረት ጻዕረኛ ህዝቢ፣ ካብ ዘመናት ናብ ዘመናት ውግእ ዘይፍለያ። ጽቡቕ ነገር ሽልማት ኣይኮነን። እዚ እኮ ንኽውግዐሉ ክሕፍር ዝግባእ እዩ። መሰረት ዓብዪ ታሪኽ ነይራ እምበር ኣይኮነትን ዘላ ሕጂ። ኣነ ቃላት የብለይን። ነዞም ሕዚ ትግራይ ንመርሕ ኣለና ዝብሉ ሰባት ውዳቓት መግለፂ ቃላት የብለይን። ካልኦት ጎረባብቲ ገለመለ እየን ክሓፅብኦ ትርኢ። ሳያናይድ ኮነ ሜርኩሪ ኮነ ካርሲኖጀኒክ እዮም፣ ካንሰር ዘኸትሉ እዮም። መን እዩ ከምኡ ዝገብር ተኢልኩም? ኢዛና መዓድን ዝበሃል ኣሎ። እቲ ዋና ኣብቲ ብዙሕ ግዜ ሽሙ ዝፅዋዕ ዘሎ ማለት እዩ። መፅናዕቲ ገይሩ። እቲ ሰራዊት ናትና ሰራዊት እዩ፣ እቲ ፖሊስ ናትና፣ እቲ ሃገራዊ ድሕነት ናትና፣ ኩሉ ኣብ ኢድና እዩ ዘሎ። ጭንቕ ኢልና ዘሎ። እንታይ እዩ ኮይኑ እቲ ሰብ? ፍርሕን ራዕድን ኣትይዎ ሎሚ። ዓይነይ ደኣ ማለት እዩ። እንታይ ኮይኖም? ናይ ኢሳያስ ቲፎዞ እዚኣ ዕጫኹም እያ ኣብ ኤርትራ። ግድነት። ንሕና ኣይኮናን ዕጫኹም ንበኩም፣ እቶም ካብ ጉድጓድ ዝወፁ። ክንደይ ውፉይን ኪሮስ ኣስፋሃን እግዚኣብሄር ነዚ ህዝቢ እዚ ካብዚ ኣጨኒቕዎ ዘሎ ስርዓት ህግደፍ ሓራ ከውፅዎ ኣምላኽ ዘተስኦም በዓል እዩ። እግዚኣብሄር ዋ፣ እሞ እዚኣ ግርም እያ ማለት እዩ። ኣንታ ንዓከ ምሳይ፣ ኣነ ደኣ እሞ ዝኹሉ ሓጢኣት እንዳገበርኩ መን ምሳይ ክኸድ ኢልካ ኢኻ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናብ ናይ ሎማዓንቲ ቪድዮ ንመጺና ኣለና ማለት እዩ። ጸጽቡቑ ከስምዐና ማለት እዩ። ተስፋ ብምግባር ዌልካም ይብለኩም ኣለኹ ኣነ ማለት እዩ። ምሳኻትኩም ዝጸንሕ ሽደን እንድየ ሪኣክት ክንገብር ኢና ኣብ ናይ ሎማዓንቲ ቪድዮ። ኣንቱም ሳብስክራይብ ዘይትገብሩ ዘለኹም እኳ ዘረባ የብለይን ኣነ። እንታይ ደኣ ማለት እዩ። ሸረፈለው በል፣ ሸረፈለው። ናብ ናይ ሎማዓንቲ ቪድዮ ክንሰግር ኢና። እንታይ ተባህለ? ካብዚ ጀሚርናስ ናብዚ ክንመጽእ ኢና ማለት እዩ። እሺ። ሓራይ በቃ ሕጂ እቲ ወግዒ እንታይ እዩ ዶ በሉ። እቲ ወግዒ እንታይ እዩ? ኣብ ትግራይ ዘሎ ነገር እንታይ እዩ ኮይኑ ኢሉ ንዝሓተኒ ሰብ ቀሊል መልሲ ኣለና ኣነ ማለት እዩ። እንታይ እዩ ኮይኑ? ንሕንሕ ተፈጢሩ። ክልተ ውድባት ኣለዉ። ኣብ መንጎ ክልቲኦም ሓያል ንሕንሕ። ክልቲኦም ሲ እቲ ሓደ ነቲ ሓደ ይጸርፎ፣ እቲ ሓደ ነቲ ሓደ እውን ይጸርፎ ማለት እዩ። ግን ብሓደ እዮም ነይሮም፣ ካብ ሓደ እዮም ወፂኦም፣ ብሓደ እዮም ተቓሊሶም። እንታይ ደኣ ኮይኖም? ዝኾነ ጥቕምታት ኣኽዲዕዎም። መን እዩ ከዲዑ? ክልቲኦም እዮም ከዲዖም። ነቲ ህዝቢ ክልቲኦም ገዲፎሞ እዮም። ግን እንታይ እዮም ዝገብሩ? ይደርፉ ማለት እዩ። መድረኽ እንተረኺቦም ክልቲኦም ይደርፉ። እቲ ሓደ እውን ይደርፍ፣ እቲ ሓደ እውን ይደርፍ። ግን መድረኽ ክረኽቡ ክኽእሉ ኣለዎም። ትጽቢት ይገብሩ እዮም መድረኽ ንኽረኽቡ ማለት እዩ። ሶ እቲ ዋና ነጥቢ፣ እቲ ናይ ሎማዓንቲ ነጥቢ ማለት ዘስሕቐኒ ዘሎ፣ ርብዒ ትግራይ ንበይና ተደርብያ እያ ቦቲ። ህዝቢ ትግራይ ኣብ ካሊእ ጸገም እዩ ዘሎ። እንተይበላዕኹም ሳዕስዑ ኢልካዮም፣ እዚኦም እንተይበልዑ ይስዕስዑን እዮም፣ እንታይ ደኣ በሊዖም እንተኢልካ ሙስና፣ ጉቦ። እቲ ርዳእታ መን ዶ በሊዕዎ እዩ? እዚኦም ኩሎም እዮም እኮ ዝበልዕዎ ማለት እዩ። በል እዩ። ካብኡ ድሕሪኡ፣ ገጽካ ከክንዲ ኮሚደረ ጌርካ ማለት እዩ። ተወግዕ፣ እንታይ ደኣ እስኻ ደኣ? ንስኻ ሳዕስዕ ጸገም የብሉን። እቲ ህዝቢ እዩ እምበር፣ ወይልኡ ዝወለደክን እምበር ዝወሰደክንስ ይፈትሓክን ዝበሃል። ወይልኡ እቲ ህዝቢ እምበር፣ እንተ ንስኻትኩም ደኣ ከም ትስዕስዑ እኮ ንፈልጥ ኢና፣ ዋላ ሓንቲ ጸገም የለን። ድረፉታ፣ ቀጽል፣ ሓራይ። ህዝቢ ትግራይ፣ ህዝቢ ትግራይ ፍጹም ሰላም ስጋብ ዝረክብ ቃልሲ ክቕጽል እዩ። ኣብ ዓወትና የራኽበና። መሰረት ስልጣኔን ምዕባለን ዝኾነት ካልእ መማረፂ ዘይብልና ትግራይ ትበሃል ዓዲ መድሓኒትና ዝተቐበረሉ፣ ሕብረተሰባዊ ምዕባለ ዝተመስረተሉ፣ ክንፅውዓ ከለና ፍቕሪ ዶ ስለ ዘለና ኣንቲ ንብላ እምበር፣ ዓባይ ሃገር፣ ዓባይ ዓዲ፣ መሰረት ብቑዕ ህዝቢ፣ መሰረት ጸዋር ህዝቢ፣ መሰረት ቆራጽ ህዝቢ፣ መሰረት ጻዕረኛ ህዝቢ ዝኾነት፣ ተደጋጋሚ ካብ ዓመት ናብ ዓመት፣ ካብ ዘመናት ናብ ዘመናት ውግእ ዘይፍለያ። ሓራይ። እሞ ሕጂ ካብ ዘመናት ናብ ዘመናት ውግእ ዘይፍለያ። እዚ እንታይ ማለት እዩ ሕጂ? ጽቡቕ ነገር ሽልማት ኣይኮነን። እዚ እኮ ንኽውግዐሉ ክሕፍር ዝግባእ እዩ። መሰረት ዓብዪ ታሪኽ ነይራ እምበር ኣይኮነትን ዘላ ሕጂ። ዓባይ ዓዲ ነይራ ኣይኮነትን ዘላ። ብሰንኪ መን ኢልካ ክንዲ ምዝርራብ ማለት እዩ። ፍርቂ መድረኽ ብደርፊ፣ ፍርቂ መድረኽ ብኣኼባ፣ ፍርቂ መድረኽ ብጸርፊ፣ ፍርቂ መድረኽ ብገለ እዩ ዝውዳእ ኣብ ትግራይ ሕጂ። በቃ ከምኡ እዩ። ነቲ ፍርቂ መድረኽ ብጸርፊ ኢኻ ትውድኦ። ፍርቂ መድረኽ ብኣኼባ እዩ ዝውዳእ። ፍርቂ መድረኽ ማለት ረብሓ ዘይብሉ ኣኼባ። ንምንታይ ተኣከቡ ኣይኮነን። ከምኡ ከምኡ እንዳገበሩ ነቲ ህዝቢ ማለት እዩ ኣደንጽዮሞ። 3 ዓመት ምልኢት፣ 365 መዓልቲ ዝተኣከብና ብሑታት ህዝብታት ንሕና ኢና ማለት እዩ። ዝኾነ ነገር ዘይብሉ ማለት እዩ። ብሑታት። ዓመት፣ 305 ዓመት በሪቓ ክሳብ ትውዳእ ብኣኼባ ክሳብ ሕጂ ሰልችዩና ኣሎ ማለት እዩ። ተደሚርካዮ። ግርም። ሕጂ ኸዓ እንታይ እዩ ዝብል ዘሎ ማለት እዩ? ንምጅማር ህዝባዊ ምንቅስቃስ ወፍሪ እምቢታ ኣመልኪቱ መድረኽ ደቂ ኣንስትዮ ይካየድ ኣሎ። እቲ መድረኽ ብሄራዊ ክሕደት፣ ምልክን ብተናን ዝምልከት ብመሪሕነት ህወሓት እዩ ብዝብል፣ ዝምከት ብመሪሕነት ህወሓት እዩ ብዝብል መራሒ ሓሳብ ዝካየድ ዘሎ እዩ። ወይ ከዓ መራሒ ሓሳብ ማለት እዩ። ኣጉሪዕኩም ክወፀልኩም እዩ። ከም ቀደም ይመስለክን ውሕጅ ፀራሪጉ ይወስደክን እዩ ዝብለና ዘሎ ማለት እዩ። እዚ ፅሒፉ ዘለኸ እስኪ ሓራይ እስኪ በቃ ንስማዕ እስኪ እንታይ እዩ ማለት እዩ? ከመይ ይኸውን እቲ መንገዲ ናበይ ይኸይድ? ካሎ ሕልናኻ እንታይ ዓይነት ወቐሳ ሃም ዝወቕሰካ ኣሎ ሲ ርግጠኛ እያ ኣነ። እስኻ ግን ብኸብድኻ ተታሊልኻስ ትማሊ ሰላሊዓ ሰላሊዓ እናበልካ ሰላሊዕኻዮም ንመጻኻ ደቂ 16 ከይኣኽለካ። ትማሊ ውረዱታ በረኻየ ንዑታየ ተኩሰታየ ምናምን እየ ላበልኩም ኣውሪድኩም ዝወዳእኹምዎም ከይኣኽለኩም። ኣንቲ ሓፍተይ ንስኺ ድማ ኣነ እንታይ ኣይትድረፉ እኮ ጌርክዮ እቲ ዘረባ እሞ ማለት እዩ። እሞ ምስ ዝሞተ ዶ ይምወት እኮ ኣይምወትን። ሕጂ ምስ ዝቐጸለ እዩ ዝቕጸልዎ። ወይሎ መዋቲ እኳ ዝብሉ ወለድና ንሱ ደኣ ዝተሰውአ እኮ ተሰዊኡ ኦሬዲ። ስለዚ ክቕጽል ኣለዎ። ደሓን ንሱስ ከም ዘለዎ እንድዩ። ኣነ ግን እንታይ እንታይ ተዘሪቡ እኮ ይሰማዕና ንሕና። እቲ ደርፊ ንሪኦ ኣለና። እቲ ዝነበረ ዋዕላታት ገለገለ። እቶም ዝመፁ ጭብጢ ነጥብታት እንታይ እንታይ እዮም? እዚ እዚ ክንፈትሕ፣ ከምዚ ዝተሓላለኸ በዚ ንክንፈትሖ ኣጀንዳ እንታይ እዩ ዝበሃል? ሴት ጌርና ማለት እዩ። ኣቺቭ ጌርና ኢና፣ ተዘራሪብናሉ ኢና ይብሉ ደባ። ከምኡ ተባሂሉ ደስ ኣይተባህለን እቲ ናተይ። እቲ ደርፊ እንሆ ኣብቲ ቲክቶክ ንሰምዖ ኣለና። ዋላ ኣብቲ ዩቲዩብ እውን እኳ ኣቲና ክንሪኦ ኢና እቲ ናቱ ደርፊ ማለት እዩ። መራሕቲ ከመግስ፣ ውፁዓት ረሲዑ ወፃዕቲ ከንግስ። ይቕሬታ ህዝበይ ማለት እዩ። እሺ፣ ካብ ሎሚ ግን ልኡል እየ ኣነ ንሕልናይ ዝነብር ምስ ህዝቢ ወጊነ። እሞ ከመይ ድያ ውዕሊ ፕሪቶርያ እንታይ ደኣ ደንጉያ ዝብል ነበረ። እሺ፣ እስኪ ንስማዓዮ። ሕዚ ዘለዉ መራሕቲ ምስ ዝኾነ ኣካል ክወዳደሩ ይኽእሉ። ዝኾነ ኣካል ክወዳደሩ ይኽእሉ። ኣነ ቃላት የብለይን። ነዞም ሕዚ ትግራይ ንመርሕ ኣለና ዝብሉ ሰባት ውዳቓት መግለፂ ቃላት የብለይን። ኣብ ናይ ትግራይ ታሪክ ከምዚ ዝበለ ሕዚ ኣብ ስልጣን ዘሎ ጉጅለታት ህወሓት ዝበለ ዝወደቀ ትርጉም ዘይብሉ። ሓራይ ውዳቓት ኣይበሃልን ኣፍተር ኦል ማለት እዩ። ዓበይቲ ወለዲ እዮም እዚኦም። ክንደይ ዓመት ክንደይ ምዕራፍ ተቓሊሶም እዮም። ክተስተውዕሎ ዘለካ ነገር ግን እንታይ መሲልካ? ሓደ ቀደም ዝነበረ ጠለብ ናይ ወዲ ሰብ ምስቲ ሕጂ ዝህሉ ጠለብ ናይ ወዲ ሰብ ዲማንድ ማለት እዩ ኣይኸድን፣ ኣይስማዕማዕን። ሕጂ እቲ ስሒቶሞ ዘለዉ ነገር ንሳቶም በቲ ናይ ቀደም ጠለብ ሒዞሞ ዝመፁ መበገሲ ሓሳብ እቲ መንእሰይ ሕጂ ውስ ብኡ ቅፅል ይኽእል እዩ ዝብል እዩ። ኣይከውንን እዩ፣ ከምኡ ኣይኮነን። ግን እቲ ናይ ቀደም ዝነበረ ጠለብ ጠለብ ኣይነበረን። ንዕኡ ዲማንድ ንኸማልኡ ብዙሕ ይለፍዑን ኢልካ ድማ ሰው ተብሎ ታሪክ ክህልወካ የብሉን። ሓደ ባህሊ ወለድና ፀርፊ ኣይፈቅድን። ሓዝ ዓብዪ ምፅራፍ ኣይፈቅድን። መሪሕነት ምፅራፍ ብውልቂ ደረጃ እውን ኣይፈቅድን። ንዕኡ ክትህይሶ ይፈቅድ እዩ። ብምንታይ ኣቢሉ? ብብዙሕ መልእኽቲ እኮ እዮም። ቀደም ብግጥሚ፣ ብምስላ፣ ዓር ንብለክን፣ እምቢ ንብለክን፣ ተኣቢኽን፣ ንነብሪ ንህበክን እንዳበሉ እንታይ ማለት እዩ ትርጉሙ? ክንጉሕፈኩም ኢና። ብኸምኡ ኢኻ ትገልጾ ዝግባኣካ። ኣይ፣ እቲ መንእሰይና እንታይ ኮይኑ ይሪኦ ኣለኹ ማለት እዩ? ስምዒታውነትስ እንታይ ገይርዎ? ቀይዲ በተኽ ዝኾነ፣ ፋሉል ዝኾነ መንእሰይ። እሞኸ ንስኻ ባህልኻ ዘይተኽብር፣ ጽባሕ ኣብ መሪሕነት ክሾመካ፣ ዓዲ ክትደፍኣ ማለት እዩ፣ ከም ጊባቦ። እ? ወለድና እንጀራ ቆሪስካ ከመይ ይብላዕ፣ መኣዲ ከመይ ቀሪቡ፣ ሕጂ እኮ ጸጊሙና ዘሎ ማለት እዩ። መኣዲ እንትቕረብ እንተሎ፣ ተመስገን እንተይበለ እንዳተሰአ፣ እግሩ ሸንዲሑ ዝኸይድ መሪሕነት ተቐሚጥካዮ፣ ኣኼባ እንተይተወደአ ገዲፍካ ይኸይድ። በቃ እዚኣ እኮ እታ ካሊእ ሎጂክ የብላን። እዚአን ኤ ቢ በሉ። እዚኣ ኤ እያ። ፕሪሚስ ድዩ ዝበሃል ሓቀይ ዶ? በቃ እዚ እቲ ኮንክሉዥን ከዓ እቲ ቢ እዩ ማለት እዩ። ሕጂ ዘሎ ትውልዲ ነዚ እዩ ክፈጥር ዝኽእል። ሶ ጥንቃቐ ዘድልዮ ነዚ እዩ ማለት እዩ። ከይድካ ከይድካ ተጻራፋይ ሰብ ተቐምጥ። ጸርፊ ክጻረፍ ካሊእ ነገር ኣይገብር፣ እንታይ ስራሕ ኣለዎ? ንስኻ ሕጂ ትጻረፍ ኣለኻ፣ ተዝበካ እታ መሪሕነት እንታይ ኢኻ ትገብራ? እስኪ በሉ ቀጽሉ ንስኻትኩም፣ ካለኩም ዶ ተስፋ? ኣብ ዝጥቀምሉ ኬሚካላት ተኸልከሉ እዮም ብኢንተርናሽናል ኮንቬንሽናት። ብዙሓት ሳይታት እዮም ወሲኾም ዘለዉ። ሕዚ ካብቲ ቅድሚ ሕዚ ዝነበረ ድሕሪ ጦርነት፣ ሕጋዊ እንትን ዘይብሉም ኩሉ እዩ ኣብቲ ዕደና ዘሎና። ዝኸፍአ ዝገብሮ ነገር እንታይ እዩ? ኣብ ዞባ ሰሜን ምዕራብ ክንመጽእ ከለና ኣብ ውፅእ ኢልካ ዝነበሩ ቦታታት፣ ሳይታት ኦልሬዲ ተጠቒሶም ኣለዉ። ካብ መሬት ዝመጸና ሓበሬታ እኒኤ። ሓመድ ብሲኖትራክ እንዳተጻዕነ ናብ ማእኸል ከተማ ሽረ ባስካ ገይሮም፣ ሳያናይድ ገይሮም፣ ሳያናይድ ኣፍሲሶም። ሳያናይድ እንታይ እዩ ዝገብር? ነቲ ዘሎ መዓድን ንታሕቲ ሰዲሜንት ክኸውን እዩ ዝገብር። ካብኡ ሱክ ኢሎም ናብ ናብቲ ከባቢ እዮም ዝድርብይዎ። ናብ ባስካ ናብኡ ናብቲ ዘሎ ቆልዑ ዝፃወትሉ እዩ ዝድርበ። ዝኸፍአ ዝገብሮ ከዓ እሱ ጥራሕ ኣይኮነን። እቲ ናቶም ሌፍት ኦቨር ወይም ደሞ ዌስት፣ እቲ ሓመድ ዝወፀ ስኩ ካልኦት ጎራብቲ ገለመለ እየን ክሓፅብኦ ትርኢ። ሳያናይድ ኮነ ሜርኩሪ ኮነ ካርሲኖጀኒክ እዮም፣ ካንሰር ዝኸትሉ እዮም። ፅቡቕ፣ እቲ ሓሳብ እኮ ትኽክል እዩ ማለት እዩ። ኣነ ሕጂ ናይዚኦም ዶካትር ዘሎ ርእይቶ ከም ዘሎ እየ ዝወስዶ። ንሱ ጥራሕ ኣይኮነን ማለት እዩ። ሳያናይድ፣ ሜርኩሪ፣ ገለገለ ዝበሃሉ እዚኣቶም ዕላምኦም ማለት እዩ ሰትል ንምግባር ወይ ከዓ እዚ ጉዛዊ ዝሕፈት ንብሎ ማለት እዩ። ኣብቲ ወርቂ እንድሕር ደኣ ትራዲሽናል ትሓፅቡ ነይርኩም እንተኮይንኩም ሲ ኣብ መወዳእታ ደንሲቲ ናይቲ ወርቂ ልዑል ስለ ዝኾነ እዩ ብታሕቲ ዝተርፍ። ክብደት ወይ ከዓ ማስ ገለገለ ስለ ዘለዎ ኣይኮነን እቲ ዋና ማለት እዩ። ዓብዪ ክንዲ ገለ ዝኸውን እምኒ ከይዱ ብማይ ሻሕመት ንብሎ ማለት እዩ። ብጣዕሚ ደቂቕ ዝኾነ ወርቂ ግን ኣብ ታሕቲ እዩ ዝተርፍ። ሶ ነዚ ንምግባር እዮም እቲ መዓድን ዝጥቀምሉ ዘለዉ። ንሱ ጥራሕ ኣይኮነን ማለት እዩ። ባዮ ኬሚካል ጠቕላላ ናቲ ዘሎ ባዮዳይቨርሲቲ ማለት እዩ። ዓሳ ኣብ ባሕርታት፣ ኣብ ሩባታት፣ ሓርገፅ፣ ዓንጎግ ወዘተ ዝበሃሉ ነገራት፣ ነዚ ዝሰትያ እንስሳት፣ ከፍቲ፣ ሰብ ከም ዘለዎ ብኣካሉ፣ ቆልዑ፣ ገለገለ እዚኦም ብምልኦም እንታይ እዮም ክኾኑ ማለት እዩ? ኣብ ሽግር እዮም ክኣትዉ ማለት እዩ። ሕጂ እቲ ማዕድናት እዚ ማለት እዩ ኣብቲ ዓድና ወፂኡ ተንጥቀመሉ እኮ ኣይኮነን እቲ ፀገም። እዞም ዘውፁ ዘለዉ ሰባት ብስሩኸ እንታወት እዮም? ሕጂ ኣብቲ ከተማ እዮም ከምኡ ዝገብሩ ዘለዉ እዩ ዝበሃል ዘሎ። ረእይዋቶ ከተማ፣ ከተማ ሽረ ምፂኦም ይሓፅብዎ ኣለዉ እቲ ሓመድ። ባስካ ሰሪሖም ኣለዉ። ባስካ ማለት መሕፀቢ ማለት እዩ። ማይ ከዋህልሉ ምእንታን እዮም። ዳሕራይ ከ እቲ ማይ ማለት እዩ ናብቲ ደገ ዘሎ። ኣብ ሽረ ከዓ ትፈልጥዎ እንድሕር ደኣ ኮይንኩም ደቂ ሽረ፣ እቲ ዌስቴጅ ዝበሃል ትሪትመንት የብሉን። ንኣብነት መብዛሕትኦም ጎደናታት ማይ የዕለቕልቑ፣ ክረምቲ ይመልኡ፣ ባረድ ጎደና ይመልእ፣ እቲ ማእኸላት ከባቢታት ነበረ ብምሉእ እንዳመልአ እዩ ነይሩ ማለት እዩ። ስለዚ እቲ ዓድና ምንታይ ወሲዶማ ማለት እዩ? እዚኦም ካብቶም ዓርሰ ቅትለት ዝፍፅሙ ዘለዉ፣ ንባዕሎም እንዳቐተሉ ግን ነቲ ህዝቢ ዘፅንትዎ ዘለዉ ሰባት እዮም። መን እዩ ከምኡ ዝገብር ተኢልኩም? ኢዛና መዓድን ዝበሃል ኣሎ። እቲ ዋና ኣብቲ ብዙሕ ግዜ ሽሙ ዝፅዋዕ ዘሎ ማለት እዩ። መፅናዕቲ ገይሩ ንሱ ኣይኮነን እቲ ሽግር ፈፂምዎ፣ ግን ቀጥታ እቲ መፅናዕቲ ገይሩ ንመን ይሂብዎም? ታወት እዮም እቶም ሰባት። እቲ ኣካል ንመን እዩ ሓላፍነት ተዋሂብዎ ነዚ መዓድን፣ ነቲ ማዕድናት ንኸውፅእ መፅናዕቲ ተገይሩ ድዩ? እቲ ዘውፅእ ዘሎ ኮንስኩዌንስ ሳዕቤን ገለገለ ተረጋጊፁ ድዩ? ዘይተረጋገፀ ተኮይኑ እቲ ማዕድን እንታይ ዋጋ ኣለዎ? ሰብ ምስ ጠፍአ ማለት እዩ። እምኒ ንኽትፍሕር ሰብ ቀቢርካ ይኾን ኣሎ። እስኪ። ቻት ጂፒቲ ኣብ ትግራይ ጄኖሳይድ ተፈፂሙ ዶ? እንድሕር ተፈፂሙ መን ይፈፂምዎ ኢልና ንሓቶ ኢና። ስምዕዎ። Do you think genocide happened in Tigray? Yes. Yes. Many or To whom do you give accountability happened in Tigray? Accountability for the atrocities in Tigray should lie with all parties involved in the conflict. I'm just pressing you to answer this, okay? If I had to point to one party, Ethiopian government bears significant responsibility due to its So you are saying this, the most accountable one for this horrible situation in Tigray and genocide is the federal government. Yes, that's correct. The federal government is often seen as the most accountable for the situation in Tigray. ከቢድ እዩ ረእዮ። ሰብስ ኣይማጎተልናን ዓይነይ ደኣ ሎሚ እቶም ማሽናት ይሕሹ ማለት እዩ። ዲፕ ኒውራል ኔትወርክ ኢሉ። AI, artificial intelligence, it is science to mimic human behavior ኢሎም። ንዑ ንክተምስል ገለ እቲ ዝገብሮ ዘለኻ ፃዕሪ ፅቡቕ እዩ፣ ረእይዎ። ሰብ ፍርዲ ኣብዩ ማለት እዩ፣ በያዝድ ኮይኑ፣ ማሽናት ግን ከም ዘለዎ ኮፍ የብልዎም ኣለዉ። ሶ እዚ ትኽክል ዶ ኣይኮነን? እዚ ንሓዋሩሲ ፍርዲ ቤታት ንባዕሉ ከምዚኣ ተዝኾኑ። ሰሪቑ ዶ ኣይሰረቐን? ሰሪቑ። በቃ እንታይ ኢኻ ትፈርደሉ? ባይ ዘ ወይ AI ኮርት ገለ ክመፅእ እዩ ቀረባ እዋን፣ ፍሉጥ እዩ። በቃ እዚ ኣሎ እኮ እቲ ቴክኖሎጂ ኣሎ ኣብ ርእስና። ባይ ዘ ወይ እቲ ፍልጠት እውን ኣሎ እዩ፣ ንመሃር ኣለና። ኣርቲፊሻል ኢንተሊጀንስ። እስኪ ቀፅል በል እስኪ ናይ ተግባር ሰብ። ንኾኖ ዘለና ብሰንኪ ሓደ ሰብኣይን ኮራኩርን ንኾኖ ዘለና ነገራት እዚ ንሓስበሉ ዶ? ኮፍ ኢልና ህድእ ኢልናስ ንሓስበሉ ዶ? እንታይ እዩ ዝገብረና ዘሎ? እንታይ ኢኻ ትኸብደና ዘላ ኢልና እንተንሓስብ ነርና ብጣዕሚ ምገረመና። ምኽንያቱ ዘየፍርሕ ኣፍርሓና፣ እሞ ከዓ ንፉዕ ከይከውን ኣዝዩ ሕማቕ እኽብካብ ዝኾነ ጉጅለ እዩ ንዓና ከም ዝገብረና ዘሎ። ምኽንያቱ እቲ ሰራዊት ናትና ሰራዊት እዩ፣ እቲ ፖሊስ ናትና፣ እቲ ሃገራዊ ድሕነት ናትና፣ ኩሉ ኣብ ኢድና እዩ ዘሎ። ሕጂ ነዚ ነገር እዚ፣ እዛ ነገር እዚኣ ሲ እንታይ ኮይንና ኢና ከነስተብህለላ ዘይከኣልና? ብጣዕሚ እያ ግርም ትብለኒ። እግረ መገደይ ግን ከሕልፎ ዝደሊ፣ ብጀካ እቲ ስርዓት እዚ ሕማቕ ነገር የብልናን። ንሱ ጥራሕ እቲ ሕማቕ። ትኽክል እዩ። ኣንታ ወደይ ንሕና እውን ጨኒቑና። እንታይ ኢና ንኾን ዘለና? ጠፊኡና ኣሎ ማለት እዩ። እክብካብ እዩ ከም ዝበልካ። ዋላ ንዓና ዘጨንቐና ነገር ንሱ እያ ንእሰይ ማለት እዩ። ጭንቕ እዩ ኢልና ዘሎ። እንታይ እዩ ኮይኑ እቲ ሰብ? ፍርሕን ራዕድን ኣትይዎ ሎሚ። ዓይነይ ደኣ። እሺ በል እስኪ ቀፅል። ግርም። ኢሳያስ ኣፈወርቂ 1000 ዓመት ንበር። ታሪኽካ፣ ጽንዓትካ፣ ጅግንነትካ ኣመስኪሩ እዩ። ሓደ ክኽሕደካ፣ ሓደ ከብለካ ይኽእል። ንዓኻ ዝኽሕድ ንሓቂ ዝኽሕድ እዩ። ንሓቂ ዝኸሓደ ከዓኒ ኣብ ጸልማት እዩ ዝነብር። ስለዚ ክቡር ፕሬዚደንት 1000 ዓመት ንበር፣ ዕድመን ጥዕናን ይሃብካ። ኣብ ዝኸድካዮ ብሰላም ወፊርካ ክትኣቱ ኩሉ ሻዕ ናይ ልበይ ትምኒትን ጸሎትን እዩ። በሉ ብርጌድ ንሓመዱ ኣንየትልኩም 1000 ዓመት ተጸበዩ ኢኹም እምበር ኣነ ደኣ 1000 ዓመት ንበረ። 100 ከቢደናና፣ ዘን 90 ጭንቕ ኣቢለናና ዘለዋ ሰብኣይሲ 1000 ትብሎ ኣለኻ? እስኪ በል እስኪ። ይኹን፣ ፈጣሪ ዝሃቦ ደኣ ነቐንሰሉ ነይረ። ነውሪ እንድዩ እሞ እንታይ ደኣ። መቸስ ንሕና ገይሮምና ኢልካ ተዛሪብካ ማለት እዩ። ሲልካ፣ ውፅእ ኢልካ፣ ኣፍካ ብዝሃበካ መልክዑ ሰጢጥካ ክትዛረብ ዋጋ የብሉን። ካብ ግዕዙይ ስዲ ካብ ምባል ኣየድሕነካን። ዋእ፣ ንሰባት እንዳነገርካ ንባዕልኻ ተተባላሽካ ኸ? እዚ ይኸፍእ። ሕማቕ፣ ሕማቕ ማለት እዩ። እንታይ ኮይኖም? ናይ ኢሳያስ ቲፎዞ እዚኣ ዕጫኹም እያ ኣብ ኤርትራ። ግድነት። ንሕና ኣይኮናን ዕጫኹም ንበኩም። እቶም ካብ ጉድጓድ ዝወፁ። ክንደይ ምስጢር ካብ ኤርትራ ክወፅእ እዩ? ክንደይ ሰብ ካብ ጉድጓድ ክወፅእ እዩ? በሊዕኻዮ ደቂስካ ኣለኻ እዚ ሰብ እዚ። ክፈርድኹም እዮም። ንሕና ኣይኮናን ንፈርደኩም። እቶም ካብ ጉድጓድ 30 ዓመት ህይወቶም ዝተኣሰሩ ክፈርድኹም እዮም። እዚኣ ኣብ ርእስኹም ሓዝዋ። ደገፍቲ ህግደፍ በፍንጫኹም። ኣታ ከምኡ ኢልኩም ነቶም ዝእሰሩ ዘለዉ እንታይ እዩ ዝበሃል ኣይተኸብዱሎም። ግደፉ። ግደፉ ነቶም ተኣሲሮም ዘለዉ ኣይተኸብዱሎም። ሓቂ ተዛሪቦም። እንታይ ደኣ ገይሮሞ ጉጅለ G15 እንታይ ተኣሲሮም እንታይ ደኣ ገይሮም? ሃገር ኣምፂኦ እዚኣ ሳውራ ስጋዕ ኮረኮን ከይዶም ተቃለሱ እኮ መዓል ጴጥሮስ ሰለሙን እዮም። ብጣዕሚ ከም ህዝቢ ኤርትራ ጨካን የለን። ትፈልጡ ዶ? ጨካን ምዃኑ ትፈልጡ ዶ? ግን እቲ ህዝቢ ረሳዒ፣ ብጣዕሚ ረሳዒ። ወዱ ጨካን እዩ። ንወዱ ሕሊፉ ክብ ጨካን እቲ ህዝቢ። እወ፣ እዚ ፍሉጥ እዩ። ዋላ ንሕና ከምኡ እያ። ማዕረ እዩ ገጢሙና። ኣምላኽ ነጊሩኒ እዩ ውፉይ ናይ መጻኢ መራሒ ሃገርና። እስኪ። ድሕሪ ስርዓት ህግደፍ ዝፈልጥ ሰብ እየ ኣነ። ንዝበሎ ሓደ ሰብ ኣይነግረንን እዩ። ንዓይ ዝኾነ ፖለቲከኛ ኣነ ናይ እግዚኣብሔር ሰብ እየ። ኩሉ ነገር እየ ዝፈልጥ። ውፉይን ኪሮስ ኣስፋሃን እግዚኣብሔር ነዚ ህዝቢ እዚ ካብዚ ኣጨኒቕዎ ዘሎ ስርዓት ህግደፍ ሓራ ከውፅዎ ኣምላኽ ዘተስኦም ባዕሉ እዩ። እግዚኣብሔር መልኣኹ ልኢኹ እዩ ደድሕሪኦም ዝኸይድ። እግዚኣብሔር ብዛዕባ ብርጌድ ንሓመዱ ክዛረብ እምበኣር ጀሚሩ። ክንደይ ጉዳያት ኣለዎ ሕጂ። ኣረ፣ እዛ ትውልዲ። እስኪ በል ቀጽል። እግዚኣብሔር ኣምላኽ ናብ ዝኸድዎ ኩሉ መልኣኹ ልኢኹ እዩ ዘንቀሳቕሶም። ንውፉይ በሎ ኣላ ንኪሮስ ኣስፋሃ። ሙሉእ ትብዓት፣ ሙሉእ ኮንፊደንስ፣ ሙሉእ ኣእምሮ፣ ጥበብ፣ ዊዝደም፣ ኖሌጅ፣ ኣንደርስታንዲንግ ዘለዎም ሰባት እዮም። ከምዚ በይኖም ከይመስለኩም፣ ከምዚ በይኖም ክኸዱ ከለዉ መልኣኽ እግዚኣብሔር እዩ ናብ ዋ፣ እሞ እዚኣ ግርም እያ ማለት እዩ። ኣንታ ንዓከ ምሳይ፣ ኣነ ደኣ እሞ ዝኹሉ ሓጢኣት እንዳገበርኩ መን ምሳይ ክኸድ ኢልካ ኢኻ? ኣይ፣ ሓራይ እስኪ በል። ይኹነልኩም እስኪ በሉ። ኩላ ሰሚዕናያ ሎሚ እውን ማለት እዩ። ስሒቕናላ፣ ተጻዊትናላ። ግን ዋ፣ ዋንኡ እንታይ ድዩ? ሸረፈለው በል ኣታ ወዲ ሳብስክራይብ ግበር። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ፣ መወዳእታ ድማ ሸረፈለው ስለ ትብሉ ኣዝየ ኣዝየ ዝመስግን። ልዋም ቅነ ክኾነልኩም እውን ይምነ ማለት እዩ። ጸጽቡቕ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።